ትርከቡ፣ ሰላም ዓለይኩም ወራህመቱላሂ ወበረካቱ። ከመይ ውዒልኩም? ከመይ ሓዲርኩም? ከመይ ኣለኹም? እንሻላ ብኼር። ኣርእስቲ ኣይጸሓፍኩላን፣ ንእሽተይ እንዳኸድኩ ከልዕላ ዝደለኹ እንታይ እያ፣ ኮመንት እኳ ኣውሪደያ ነይረ። ሪኢኹማ ትኾኑ ኢኹም ኣብታ ጽሕፍቲ። ብዛዕባ እዚ ናይ ቁርኣን፣ ተሕፊዝ ቁርኣን ወይ ድማ ሙሳበቀት ቁርኣን፣ ውድድር ናይ ቁርኣን ምሕፋዝ ዝነበረ ኣብ ኣዲስ ኣበባ ብጣዕሚ ደስ ከም ዝበለና፣ ኩሉ እስላማይ ደስ ከም ዝበሎ ርግጸኛ እየ። ብጀካ ሓደ ሓደ ኮራኾር ዝኾኑ ወይ ድማ መንነቶም፣ እቲ ናይ ዲን መንነቶም ዝሰሓቱ ሓደ ሓደ ሰባት ኣለዉ። ዘይኮነ ዝጽሕፉ፣ ዘይኮነ ዝብሉ፣ እሳቶም ጥራይ ተዘይኮይኖም። ምኽንያቱ እዚኣቶም ጽግዕተኛታት ስለ ዝኾኑ፣ ስለ ዝለመዱ፣ እቲ ዲኖም ከዓ እንታይ ከም ዝብል ስለ ዘይፈልጥዎ ዝገርም ነገር ኣይኮነን። ከምኡ ከዓ ኩሉ ግዜ ኣለዉ፣ ኣብ ኩሉ ሕብረተሰብ፣ ኣብ ኩሉ ዘመናት ኣለዉ ማለት እዩ። ንካልእ ሰብ ክሕጉስ ኢሎም ንዲኖም ተኣሽሙ ዝገብሩ ማለት እዩ። ካብ ኩላትና ረቢ ካብኡ ይስተረና ክንብል ኢና ዱዓ ክንገብር ዘለና። ኣልሓምዱሊላህ ዓላ ኩሉ ሓል። ወይ ደንጊ ቀልጢፋ ኣትዮ ይመስለኒ። ዝኾነ ሰንቢድኒ ዓቢ መኪና። ብዝኾነ እንታይ ክብለኩም ደልየ ብዛዕባ ነጃሺ እዩ። ነጃሺ ከዓ ኩሉ ግዜ ሲረት ረሱል ሰለላሁ ዐለይሂ ወሰለም፣ ሲራ ናይ ሂጅራ፣ ቀዳማይ ሂጅራን ካልኣይ ሂጅራ ክለዓል ከሎ ኩሉ ግዜ ነጃሺ ዝለዓል እዩ። ስለዚ ረቢ ዘኽበሮ ሰብ ማንም ከሕስሮ ኣይክእልን እዩ፣ ማንም ክድምስሶ ኣይክእልን እዩ። ዓቢ ስራሕ ስለ ዝገበረ፣ ረብል ዓለሚን ስለ ዝፈተወሉ፣ ስለ ተቐበሎ ስርሑ፣ እንደገና እስልምና ኣሚኑ፣ ምንም ጋና ወላ ሓደ ሰብ ከይጀመረ እንከሎ ኣብ ምድሪ ሓበሻ በይኑ ኣሚኑ፣ ኢማኑ ሓቢኡ ዝሞተ ሰብኣይ እዩ። ብዙሕ በደል ዝወረዶ፣ ብዙሕ ጸገም ዝበጽሖ ከዓኒ፣ ምኽንያቱ በቲ እምነት ናሃቱ ስለ ተቐባልነት ስለ ዘይገበሩሉ፣ እቶም ሽዑ ዝነበሩ ማለት እዮም። ንሱ ግን ነቶም ውጽዓት ዝመጹ ካብ መካ ግን ተቐቢሉ ፍትሓዊ ንጉስ ተባሂሉ ንዘለኣለም ይዝከር። ስብሓንላህ። ኣብ ትግራይ እዚ ሕጂ ናህና ነጃሺ እዩ፣ ታሪኽና ወስዱልና ኣለዉ፣ ገለ መለ ትብሉ ዘለኹም ሰባት፣ ብዘበን ህወሓት እኮ 47 ዓመት ሲ ኣብ ማንም ማኒፌስቴሽን ናይ ህወሓት ሓንቲ መዓልቲ ናይ ነጋሺ ተዛሪቦም ታሪኽ ኣምጽኡለይ። ወላ ስእሊ ውሪዶም፣ ወላ ገለ ገይሮም ኣምጽኡለይ። ኣይትረኽቡን ኢኹም። ኣይትረኽቡን ኢኹም። ሕጂ ህወሓት መሰልና ሂባህና ገለ ኢልኩም ሓደ ሓደ ትለቕልቑ ዘለኹም ለቕለቕቲ፣ ለቕለቕቲ ተጋሩ ኣስላም። ኣይትለቕልቑ፣ ኣየጸብቐልኩምን። ምኽንያቱ ጨቆራኹም ሲ ዓለም ምሉእ ዝፈልጦ እዩ። ጭቁናት ከም ምዃንኩም፣ ድሑራት ከም ምዃንኩም፣ ካብቲ ዝተፈላለየ ነገር ከም ዝደሓርኩም ሲ ኩሉ ሰብ ይፈልጥ እዩ። ውሽጢ ስኻትኩም ሲ ኩሉ ሰብ ይፈልጥ እዩ። ንሕና ንባዕልና እኮ ግደፍዎ። ስለዚ ሲ ስቕ ኢልኩም ነቲ ውርደትኩም ሲ ውርደት ኣይትወስኽሉ። ኣትሊስት ተቓለስሉ። ነቲ ለውጢ ንክመጽእ ግን ከምኡ ስለ ዝገበርኩም ዘኽብሩኹም፣ ዘሐጉዙኹም ወይ ድማ ቦታ ዝህቡኹም ከይመስለኩም። ብጣዕሚ እዮም ዝንዕቑ እስላማይ። ርኢናዮ ኢና። ኣብቶም መራሕቶም ይኹኑ ዋላ ኣብቶም ኤሊት ዋላ ኣብ ኩሉ እንታይ ዓይነት ኣረኣእያ ከም ዘለዎም ንሰምዖም ንሪኦም ኣለና። ናይ ሃፀ ዮሃንስ ታሪክ ክንመልስ ኢና ክብሉ ከለዉ እንታይ ዓይነት ንዕቐት ከም ዘለዎም እዩ ዘርኢ ማለት እዩ። ምስኦም ሰብ ተቓሊሱ 17 ዓመት፣ እንደገና ሕጂ እውን ደሙ እንዳፍሰሰ እስላማይ ናይ ሃፀ ዮሃንስ ኣስላማይ ዘጥፈአሉ፣ ብሓይሊ ክርስትያን ክትከውን ኣለካ ኢሉ ዘኸስተነሉ ታሪክ ክንመልስ ኢሎም ዝሰርሑ ዘለዉ እዮም። እንደገና ኸዓ ብሓቂ ኣስላማይ ክቡር ተዝኸውን ነይሩ ብትግራይ፣ እቲ ካልእ እሞ ይትረፍ፣ ኣብ መቐለ ሲ ናይ ኩሉ ከተማ እንዳሃለወት ማዕሮ ከምዚ ዓቢ መስቀል ጌርካ ኣይስራሕን እዩ። ግን ስጋብ ክንደይ ንዕቐት ከም ዘለዎም፣ እንታይ እዩ ዝበሃል፣ ልዕልነት ስለ ዘርእዩ፣ ነቲ እስላማይ እውን ኣሲሚሌት ስለ ዝገበርዎ፣ ዋጋ ስለ ዘይብሉ፣ ብኣቶም እንታይ ከ ከምጽእ ኢሎም ስለ ዝሓስቡ፣ እንታይ ከ ክገብር፣ ኣበይ ከ ክበጽሑ እዮም ስለ ዝብሉ፣ ንዑ እዮም ከምኡ ገይሮም እምበር፣ ከመይ ጌርካ ኣብ ሓደ ዓዲ ንኹሉ ዝውክል ዋና ከተማ ኣይትገብርን ኢኻ። እዚ ግን ናይ ምንታይ እዩ ዘርእየካ? ናይቲ ዕስልነት፣ ናይቲ ልዕልነት ምርኣይ እምበር፣ ሙሉእ ኣብ ኤውሮጳ ከድካሲ መስጊድ ዘይትረኽበሉ፣ ምሽ ሓደ መስጊድ በሽሓት ዝቑጸር ኮይኑ ኣሎ ኣብ ኩሉ ዓዲ፣ ኣብ ኩሉ ዓዲ። እዚ እንታይ እዩ ዘርእየካ? ማዕቢሎም ስለ ዝኾኑ። ምኽንያቱ መስጊድ ተሰሪሑ ማንም ሰብ ብሃይማኖቱ ከይዱ ነቲ ዓዲ ለውጢ ስለ ዘየምጽእ፣ ሕግን ደንብን ገይሮም ስለ ዝሕዝዎ፣ ከምኡ ደኣ ክገብርሎም እምበር፣ እንተዘየለሲ፣ ንሳቶም ዝደለይዎ ዓይነት እስልምና ክትሕዝ፣ ብውሽጢ ክንደይ ዝሰዱለይ ተጋሩ ኣለዉ። ድምፂ ተዘስማዕኩ ብጣዕሚ ምገርመኩም ነይሩ። ተጋሩ ዝፈልጦም ተጋሩ ኤርትራውያን እዮም ከዓ ከይትብሉ፣ ድምፂ ከምዚ ይቕሽሽ ኣለዉ ገለ ከይትብሉ። ስለዚ ሲ በጃኹም ኣንቱም መሕፈርቲ ተጋሩ ድማ ፅሒፍና ኢና ኢልኩም ሲ ኣብ መሬት ዘየሎ ሓቂ ኣይትዛረቢ። ዋ ካልእ ትግራይ ተልያ ንገሩኒ። ካልእ ኣነ ዘይፈልጣ ትግራይ ብጣዕሚ ምዕብልቲ ዝኾነት ንኹሉ ትሓቁፍ ትግራይ ተልያ ንገሩና፣ ኣፍልጡና። እታ ኣነ ዝፈልጣ ትግራይ ግን ከማያ ምንም ለውጢ ዝመፀ የለን። ኣብ ታሪኽ ተዘኪሩ ይፈልጥ ኣስላማይ ብጀካ ፈራሕ፣ ብጀካ ቁም ነገር ዘይብሉ፣ ብጀካ ተኸታላይ ተስፋጽዮን። ተስፋጽዮን ንባዕሉስ ከምኡ ኢሉ፣ ንሕና እኮ እዞም ናይ ኤርትራ እስላም እዮም ረቢሾምና ዘለዉ እምበር ናይ ትግራይ እስላምስ ዋጋ የብሎምን እኳ ኢሉ። ቅድሚ ሕጂ ክሕተት ከሎ እንታይ ደኣ ክትገብርዎም ኢኹም ነቶም ናይ ትግራይ እስላምስ? ወዲ ክላ እዚኦም ደኣ ተደሊና ንቐትሎም ተደሊና ላላዓዚ ብጣዕሚ እዩ ገሊፅዎ ነቲ ናይ እስላማይ ትግራይ ክነግረኩም። ተመሊስኩም ቪድዮታቱ ረእይዎ። ተደሊና ንቐትሎም፣ ተደሊና ንድምስሶም፣ ተደሊና ዝሃብናዮም በሊዖም ሱቕ ይብሉ፣ ካልእ ወላ ሓንቲ ኣይገብሩን ኢሉ እዩ ተዛሪቡ። ስለዚ ሲ ሱቕ ኢሉ ኣይኮነን፣ ምክንያቱ እቲ ሕብረተሰብ ስለ ዘጽንዖ እዩ። እንታይ ዓይነት ሰብ እንታይ ዓይነት ኣስላማይ ከም ዘሎ ስለ ዝፈለጠ እዩ። ስለዚ ሲ እዚ እንዳሃለወ ጸላኢኻ እውን ዝብል ሓደ ሓደ ግዜ ክትሰምዖ ክትክእል ኣለካ፣ ምክንያቱ ሓቂ ዘረባ ስለ ዝኾነ። ሕጂ ሲ ኣጥዒመልና ኢልኩም ዲኹም ሕጂ ኣስላም ኪዩት ኣስላም በቃ ብጣዕሚ ተፈተውቲ እስላም እዚኦም፣ እዚኦም ዳ ጀጋኑ ዋዕሮታት ክትበሃሉ ደሊኹም ከምኡ ትገብሩ ዘለኹም ሲ ኣብቲ ዲን ትሕተትሉ ክትፈልጡ ኣለኩም እምበር፣ ንሕና እቲ ናይ ብሓቂ ፋክቱም ኣብ ትግራይ ዘሎ ዝግበር ዘሎ ዝተገበረ ቅድሚ ሕጂ ኢና ንዛረብ ዘለና። መሰል ትግራዋይ ክኸብር ኣለዎ፣ ፍትሕን ትግራዋይ ንስላማይ ክህሉ ኣለዎ። ንኩሉ ትግራዋይ ኢና ተቃሊስና፣ ንኩሉ ትግራዋይ እውን ይውፅዕዎ ኣለዉ እዮም ሕጂ ብመንግስቲ ደረጃ። ግን ኣስላማይ ድማ ድርብ ወፅዓ ስለ ዘለዎ ብድርብ ወፅዑ ድማ ክረኣየሉ ኣለዎ ክብለኩም እየ ደልየ። ስለዚ ኣንቱም ተንጨብጭቡ ዘለኹም ወይ ድማ ትልቕልቑ ዘለኹም፣ እቲ ዝበዝሕ ትግራዋይ ኣይዛረብ ደኣ ወፂኡ እምበረይ፣ ኩሉ ሰብ እንታይ ከም ዝፈልጥ ሲ እንኳን ዶ እቲ ባዕሉ ትግራዋይ ሲ ሓሊፉ ስታብ ካልኦት እውን ይፈልጥ እዩ። ስለዚ ኣብ ኢትዮጵያ ዝተገበረ ናይ ነጋሺ ምኽባር ብጣዕሚ ደስ ኢሉና፣ ብጣዕሚ ደስ ኢሉና ኣነ። ምክንያቱ ብትግራይስ የለን ተሪፉ ኣሎ ማለት ተረሲዑ ኣሎ የለን። ዘልዕሎ ይምረኸበን ነይሩ ሰብኣይ ጽቡቕ ዝገበሮ። ግን እቲ ናይ ነጋሺ ታሪክ ናይ ኩሉ እስላማይ ኣብ ዓለም ዘሎ እዩ ሓደ። ካልኣይ ድማ ኣብ ቀርኒ ኣፍሪቃ ዘሎ ብምሉኡ ናይ ሶማል፣ ናይ ብምሉኡ ብሔር ብሔረሰብ ናይ ኢትዮጵያ፣ ናይ ኤርትራ፣ ናይ ኩሉ ታሪክ እዩ። ናይ ኩሉ እስላማይ ታሪክ እዩ። ነጃሺ ሲ ገና ብዛዕባ ናይ ረሱል ሰለላሁ ዐለይሂ ወሰለም ክመሃር ከሎ ብዛዕባ ነጃሺ ከይልዓለ ከይተማሃረ ዝኸይድ ሰብ ኣስላማይ የለን። ስለዚ ናይ ኩላህና ስለ ዝኾነ እንኳን እኳ እሳቶም ሃልዮም፣ እንኳን እኳ ሽሙ ኣልዐልዎ፣ እንኳን ተላዓለ፣ እንኳ ኣብ ከምዚ ቁርኣን ዝቕረአሉ ግዜ ዘመን እንኳ ኣብ ኢትዮጵያ በጽሐ። ምክንያቱ ኢትዮጵያ ናይ ክርስቲያን ደሴ እንዳተባሃለት፣ ናይ ክርስቲያን ሃገር እንዳተባሃለት፣ ብሕልፊ ብሕልፊ ከዓ ትግራይ ዓቢ ግደ ዘለዋ ነዚ ዓይነት እዚ ተሓሳስባ፣ ጭቆና ናይ እስላማይ ዝሓለፎ እዚ ኩሉ ጥንትታት ማለት እዩ። ንሕና ብዘይግድስ ብመን ይምጻእ ብነጻነት ንኩሉ ሰብ ተመጺኡ ደስ ይብለና። ምክንያቱ ንሕና እንታይ ንገብር ኣለና እውን ክንሓትት ኣለና። ምክንያቱ ተቃወምቲ ጥራይ ኮይንና ኣይኮነን። ንሕና ብወገንና ሲ እንታይ ይገብሩ ኣለዉ፣ እንታይ ይብሉ ኣለዉ። ስለዚ እቲ ሃገረ ትግራይ ከማነይ ግደፍዎ ተባሂልኩም። ሃገረ ትግራይ ኢሎም ፈሊጦም ስምዒት ኣልዒሎም ሰብ እዚ ኩሉ እንታይ ሽሙ ክገብር ጸኒሖም፣ ሕጂ ሃገረ ትግራይ ኣይትዘምሩ ተባሂሉ ተሪፉ ንብለኩም። እዚኣን ጥዕምትኹም ኣይትሕረቁ። ሱዓድ ከምዚ ጸሪፍናያስ ኣዋሪድናያስ ከምዚ ኢላስ ንድሕሪት ክትገድፎ እያ ማለት ኢልኩም ተሓሲብኩም ጌገኛታት ኢኹም። ምክንያቱ ኣነ ኣብ ዝኣመንኩሉ ዓላማ ብጣዕሚ ጽንዕቲ እየ ክብለኩም ደልየ። ምክንያቱ ኣነ ካባኹም ዝጽበዮ ነገር የብለይን፣ ካብ ረቢ ጥራይ እየ ዝጽበ። ኩልኻ ኣስላማይ ከዓ ኣብዛ ሰዓት እዚኣ ንዲንካን ንእስላማይን ኣሕሊፍካ ትህብ ዘለኻ ከዓኒ عند الله يلتقي الخصوم። እቶም ተባእሱ ዮም القيامة ኣብ ቅድሚ ረቢ ጠጠው ክንብል ኢና ኩላህና። ስለዚ ሽዑ ንራኸብ ከዓ ምሳኻትኩም። የቐኒየለይ፣ ጽቡቕ መዓልቲ። وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.